الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ኣለኹም? ድሓን ኣለኹም? ድሓን ኢኹም ንህትሉ ኣብ በቦታኹም ዘለኹም በዓል ዓብዪ ተስፋ እየ። እምበኣርከስ ሎማዓንቲ ትሕዝቶ ናህና ብዛዕባ ሰይድና መሓመድ ሰለላሁ ዐለይሂ ወሰለም ምስቶም፣ ማለትሲ ምስቲ እንስሳታት ከመይ ገይሩ ይተዓማመሉ ነይሮም። እንስሳ ረቢ ስብሓነ ወተዓላ ዝኸለቆ ንዓና ክብል፣ ንዓና ንክጠቕመና። ወበዱንያ ድማ ዝተፈላለዩ እንስሳታት ኣለዉ። እቲ እስልምና ናህና ነዚ እንስሳ ብኸመይ ይጥምቶ፣ ብኸመይ ይሪኦ፣ እንታይ ኣሕካም ረቢ ስብሓነ ወተዓላ ኣውሪዱ፣ ተዓሙል ሰይድና መሓመድ ዓለይሂ ሰላቱ ሰላም ምስዚ እንስሳታት ከመይ ነይሩ፣ እዚ ንገዛ ርእሱ ዓብዪ ትምህርቲ እዩ። የረዳእካ እቲ ሰማሓ ናይ እስልምና፣ እቲ ግርማ ናይ እስልምና ምስ እንስሳ ከመይ ገይሩ ከም ዝናበር፣ ከመይ ገይሩ እቲ ወዲ ሰብ ምስ እንስሳ ከም ዝናበር የረዳእና ማለት እዩ። ግን ቅድሚ እዚ ምእታውና፣ ሎማዓንቲ 12 ረቢዕ ኣሳኒ፣ 1443 ስለ ዝኾነ፣ ሕኩም ናይ መውሊድ ነቢ ሰለላሁ ዐለይሂ ወሰለም ክንዛረብ ንመዘኻኸሪ ግዴታ ይኾነና። ክቡራት ሰማዕትና፣ ትፈልጡ ኢኹም፣ ንሰይድና መሓመድ ሰለላሁ ዐለይሂ ወሰለም ምፍታው ግዴታ ከም ምዃኑ፣ ሰይድና መሓመድ ዓለይሂ ሰላቱ ሰላም ምኽባር ግዴታ እዩ። ኣብዚ ጸወታ የለን። ይብል ሰይድና መሓመድ ዓለይሂ ሰላቱ ሰላም፣ لا يؤمن أحدكم حتى أكون أحب إليه من والده وولده والناس أجمعين። እዚ ጸወታ የለን። ሰይድና መሓመድ ዓለይሂ ሰላቱ ሰላም ብዝያዳ ካብ ነፍስናን ብዝያዳ ካብ ወለድና ብዝያዳ ካብ ውላድና ክንፈትዎም ይግብኣና። ጸወታ ኣይኮነን። ሰይድና መሓመድ ዓለይሂ ሰላቱ ወሰላም ረበል ዓለሚን ልኢኽዎም ምእንቲ መንገዲ ረቢ ዝፈትዎ ክመርሑና፣ ካብ መንገዲ ረቢ ስብሓነ ወተዓላ ካብ ዝጸልኦ ኸዓ ከርሕቑና። ስለዚ ጸወታ ኣይኮነን። ወላኪን እቲ ምፍታው ናይ ሰይድና መሓመድ ዓለይሂ ሰላቱ ሰላም ክንብል ከለና ብኸመይ ይኸውን? ጠብዓን፣ ቅሳ ናይ ሰይድና ዑመር ከይዘከርኩ ከዓ ክሓልፍ ኣይደልይን። ሰይድና ዑመር ዓለይሂ ሰላቱ ሰላም እዚ ሓዲስ እዚ ምስ ሰምዑ፣ ንስኻ ያ ረሱላላህ ካብ ኩሉ ነገር ኣብሊጸ ይፈትወካ ኢላ ካብ ነፍሰይ፣ ካብ ኩሉ ነገር፣ ካብ ኩሉ ሰባት ኣብሊጸ ይፈትወካ ኢላ ካብ ነፍሰይ ኢሎም። ሰይድና ዑመር ኣይሕስዉን እዮም። ሰይድና ዑመር ኣብ ልቦም ዘሎ ኣብ ኣፎም እዩ። ሰይድና ዑመር ብርቱዕ ሰብኣይ እዮም ነይሮም። እጂ ኢሎሞ ንሰይድና መሓመድ ዓለይሂ ሰላቱ ሰላም፣ ኣነ ካብ ኩሉ ነገር ይፈትወኩም እየ፣ ካብ ኩሉ ሰብ ኣብሊፀ ይፈትወኩም እየ፣ ግን ካብ ነፍሰይ ኣይፈትወኩምን እየ። ፈሰይድና መሓመድ ዓለይሂ ሰላቱ ሰላም ስቕ ኢሎም ኣየሕለፉሉን እዚ ዘረባ እዚ፣ ደሓን ኣይበልዎን። እንታይ ደኣ፣ لا لا يا عمر حتى من نفسك፣ لا يا عمر ኣይቅበለካን እየ፣ ሓታ ካብ ነፍስኻ ዝያዳ ክትፈትወኒ ኣለካ ኢሎሞ ሰይድና መሓመድ ዓለይሂ ሰላቱ ሰላም። ሕራይ ዑመር ተረዲእዎ እዚ ነገር እዚ ግዴታ ከም ምዃኑ ፈርዲ እዩ። ስለዚ ሸዓኣ الآن أنت أحب إلي حتى من نفسي። እምበኣር ሰይድና ዑመር ተረዲእዎ እዚ ነገር እዚ ካብቲ ኢማን ከም ምዃኑ፣ ያዕኒ፣ ካብ ነፍስኻ ንላዕሊ ንክትፈትዎ ሓደ ካብቲ ኢማን እዩ፣ ሓደ ካብቲ ንረቢ ስብሓነ ወተዓላ ዘርድዮ እዩ ነገር ነይሩ ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ምፍታው ጸወታ ኣይኮነን። ወላኪን ንሰይድና መሓመድ ሰለላሁ ዐለይሂ ወሰለም ክንፈትዎም ከለና ብኸመይ ጌርና ኢና ንፈትዎም? እቲ ፈታትዋ ንሰይድና መሓመድ ሲ እንታይ ዓይነት እዩ? ኣብዚ እዩ ዘሎ ሕጂ ሰብ ዝፈላለ። እቲ ምፍታው ከም ድላይካ ኣይኮነን፣ ከም ሓሳባትካ ኣይኮነን። እቲ ምፍታው ከምቲ ረቢ ስብሓነ ወተዓላ ዝኣዘዞ፣ ከምቲ ረቢ ስብሓነ ወተዓላ ዝሸረዖ ክኸውን ኣለዎ። ስለዚ ብሓሳባትካ ክትሰርሕ ወይ ብታእሽሙኻ ክተብል ኣይትኽእልን ኢኻ። ንምሳሌ ሓደ ተይልና ኣነ ሓሙሽተ ወቕቲ ንስኹም ትሰግድዎ ኣይኣኽለንን እዩ፣ ኣነ ሽዱሽተ ወቕቲ ክገብረን እየ በለና። ሕጂ ሻድሸይቲ ፈርዲ ወሲኹሎ ማለት እዩ። ሀል ንቕበሎ? ንምንታይ ሽዱሽተ ወሲኽካ በለ። ወላሂ ኣነ ብጣዕሚ ንረቢ ስለ ዝፈትዎ ወብጣዕሚ ንሰይድና መሓመድ ስለ ዝፈትዎም ወሲኸ ኣለኹ። ንቕበሎ ንኽእል? ኣይንቕበሎን። ንምንታይ? ላኣን ረቢ ስለ ዝሸረዖ። ኣይ ንማ መፂእ በለና፣ ያ ኣኺ ንስኻትኩም ወርሒ ረመዳን ጥራይ ትፀሙ ንረቢ፣ ኣነ ካልኣይ ወርሒ ክውስኽ እየ። እንታይ ወርሑ? ረመዳን ምስ ጸምኩም ኣነ ኸዓ ያኒ ምሉእ ዓመት ክነፍጥር ኣይግብኣናን እዩ። ላቡዳ ኸዓ ካልኣይ ወርሒ ክንውስኽ ኣለና። ስለዚ ወርሒ ረጀብ ዋጅብ ገይረዮ ኣለኹ ንነብሰይ። ዋጅብ ጌርካዮ ነብስኻ፣ መን ኣዚዝካ? ባዕለይ። ንኣኑ ዒባዳ ስለ ዝኾነ ወርሒ ሙሉእ ክጾም። ከምዚ ንሕኑ ገይሩ ንቕበሎ? ኣይንቕበሎን። ለኣነ ረቢ ስብሓነ ወተዓላ ስለ ዘይሸረዖ፣ ሰይድና መሓመድ ዓለይሂ ሰላቱ ወሰላም ስለ ዘይነገሩና፣ ከምኡ ገይሮም ስለ ዘየፍለጡና ክንቅበሎ ኣይንኽእል ኢና። ሓደ ኸዓ መፂኡ ይብል ኣሎ፣ ንስኻትኩም ኩሉ ሻዕ ሓጅ ኣብ ዮም ዓረፋ ናብ መካ፣ ናብ ዓረፋ ከይድኩም ናብ መካ ትሕጅጁ። እወ፣ ኣነ ካልእ ቦታ ክገብር እየ፣ ካልእ ግዜ ክገብር እየ፣ ላኪን ንረቢ ኢለ እየ ክሰርሖ ተይልና ንቕበሎ? ኣይንቕበሎን። እምበኣር ከዓ መውልድ ነቢ፣ መውልድ ነቢ ንምፃእ። እዚ መውልድ እዚ ጣዓ ሊላህ ድዩ ወላ ማዕስያ? ሊላሂ ተዓላ ኣጅሪ ንክትረክብ ኢልካ ዲኻ ትገብሮ ዘለኻ? ኣጅሪ ንክትረክብ፣ ረቢ ንክትዝክር፣ ጣዓ ስለ ዝኾነ ናብ ረቢ ዘቕርብ ኢልካ ዲኻ ትገብሮ ዘለኻ? ወይስ ማዕስያ እዩ? ረቢ ዘይፈትዎ ስራሕ እዩ? ኣይና እዩ? ብላ ሸክ ኩሎም እቶም መውልድ ነቢ ዝብሉ ላ ጣዓ እዩ። ኣጅሪ ዘይና ኢና እምበረ ንሕና፣ ንኣኑ ሰላት ዓለ ነቢ ኣጅሪ ኣለዎ። እቲ ሲራ ሰይድና መሓመድ፣ ከምኡ ከዓ ሓድራ ዝበሃል ኣሎ። ሰይድና መሓመድ መፁ ቦታ እዚ ጀባጅብ ይግበር። ኢዘን ጣዓ እዩ። ኣጅሪ ደልዮም እዮም ዝእከቡ ሰባት ኣብዚ ነገር እዚ። ጣዓ ካብ ኮነ እዚ ጣዓ እዚ ፈሊጦሞ ድዮም ሰይድና መሓመድ ዓለይሂ ሰላቱ ሰላም ወይስ ኣይፈለጥዎን? ያኒ ሰይድና መሓመድ ይፈልጥዎ ነይሮም ጣዓ ሊላህ ከም ምዃኑ? ዒድ መውሊድ ነበዊ ጣዓ ሊላህ እዩ፣ ኣጅሪ ኣለዎ። እዚ ፈሊጦሞ ሰይድና መሓመድ ወይስ ኣይፈለጥዎን? ያኒ ንሕና ድሕሪ ሰይድና መሓመድ ዓለይሂ ሰላቱ ሰላም ይፈልጥዎ ነይሮም? ካልኣይ ሕቶ ክመፀና እዩ። እሞ እንዳፈለጡ እንከለዉ ሲ ኣፍሊጦም ንህዝቢ ወላ የፍለጡን? ሰይድና መሓመድ ዝኾነ ጣዓ ብነብሱ ትኹን ብደይ ነብሱ ትኹን ከፍልጡ እዮም ዝግብኦም ወይ ግዴታ ኮኖም። ያ ኣዩሃ ረሱል በልغ ማ ኡንዝለ ኢለይከ ምን ረቢክ። ጸወታ ኣይኮነን። ንዓኻ ጉዳይ ይኹን ዘርኢ፣ ንዓኻ ጉዳይ ይኹን ካባኻ ዘርሕቕ ይኹን ክተፍልጥ ኣለካ። ስለዚ ሰይድና መሓመድ ኩሉ ነገር ኣፍሊጦም እዮም። ሓታ ነብሶም ዝጎድእ ወይ ነብሶም ዝሃሲ ወይ ንዖም ያኒ ወቐሳ ዘለዎ ከምዚ ዓበሰ ወተወላ ኣን ጃአሁ ልኣዕማ ወማ ዩድሪከ ለዓለሁ የዘካ። እዛ ኣያ እዚኣ ትሕባእ ትኸውን ሰይድና መሓመድ ዓለይሂ ሰላም ሓብእዋ፣ ላኪን ኣይሕባእን እዩ። ሓሻሁ ሰይድና መሓመድ ክሓብእ ቁርኣን ከሪም ዘውረዶ ክቡር ጎይታ። ወላ ንነፍሶም ይውቀስ፣ ወላ ንነፍሶም ያኒ ትምህርቲ ወላ ይኹኖም፣ ወላ ዒታብ ይኹኖም፣ ሰይድና መሓመድ ብፍጹም ሓብኦን። ኢዘን እዚ ሕቶ እዚ ሕጂ ንሓትት ዘለና ጣዓ ድዩ ማዕስያ? ጣዓ ኢልኩም። እሞ ሰይድና መሓመድ ይፈልጦ ነይሩ ወላ ኣይፈልጦን? ይፈልጥዎ ነይሮም ወላ ኣይፈልጥዎም ነይሮም? ከላትልኩም ተሓይተኩም ድማ እወ ይፈልጥዎ እዮም ነይሮም። ሳልሰይቲ ሕቶ ትመጽእ እሞ ድሕሪ ፈልጡ ነይሮም፣ ንህዝቢ ኣፍሊጦም ወላ ኣየፍለጡን? ንህዝቢ ኣፍሊጦም ዶ ወላ ኣየፍለጡን? ድሕሪ ንህዝቢ ኣፍሊጦም ትብሉ ተኾንኩም፣ ኩሉ እቲ ሸሪዓ ደፍለጡና እዚኣ እውን ኣፍሊጦም እዮም። ብዒድ መውልድ ናቶም ኣሕተፊሎም እዮም ትብሉ ተኾንኩም ኣፍልጡና። ኣበየናይ መጽሓፍ ኣሎ እዚ? ሃል ኣብ ቁርኣን ኣሎ? ንሕና ከዓ ምሳኻትኩም ክነሕተፍል። ሃል ኣብ ሱነት ነቢ ዓለይሂ ሰላቱ ሰላም ኣሎ? ምሳኻትኩም ነሕተፍል። ሃል በዓል ሰይድና መሓመድ ሓፍላ ገይሮም? ሃል በዓል ሰይድና ኣቡበክር ሓፍላ ገይሮም? ሃል በዓል ሰይድና ዑመር ሓፍላ ገይሮም? ግደፍዎም እዚኣቶም። 100 ዓመት ሰሓባ ተናበሩ ሓፍላ ዶ ገይሮም? ብድሕሪኦም 100 ዓመት ዝጸንሑ ሓፍላ ዒድ ነበዊ ገይሮም ዶ ዋላ ኣይገበሩን? ሳልሳይ ቀርን ገይሩ ዶ ኣይገበረን? እቶም ሳልሳይ ቀርኒ ዝተናበሩ ገይሮም ዶ ኣይገበሩን? ኣብ ሰለስተ ቁሩን ኣይተገበረን፣ ኣይተገበረን። እምበኣር ሰይድና መሓመድ ኣይገበርዎን፣ ሰይድና ኣቡበክር ኣይገበርዎን፣ ሰይድና ዑመር ኣይገበርዎን። ወዚ ነገር እዚ ትብሉ ኣለኹም ድማ ንስኻትኩም ጣዓ እዩ ሊላህ። እዚ ጣዓ ሲ ሰይድና መሓመድ ኣይፈለጥዎን፣ ወላ ኣቡበክር ወላ ዑመር። ንስኻትኩም ዲኹም ፈሊጥኩሞ? ከመይ ገይሩ ዒባዳ ወጣዓ ኸውን ሰይድና መሓመድ ዘይፈለጦ? ስለዚ እምበኣር ማዕስያ እዩ። ጣዓ ተደይኮይኑ ማዕስያ እዩ። ሓንቲ መገዲ የብሉን። ማዕስያ ተኮይኑ ድማኒ ከመይ ጌርካ ደኣኒ ዓመታዊ ንረቢ ስብሓን ወተዓላ ኮነ ኢልካ ትዓሲ? ማዕስያ ኣይኮነን ተልካ ድማ ይህ እንታይ ዳሉ ሓፍላ እዩ። ዝኾነ ሓፍላ ዓዲ ላ ጣዓ ላ ማዕስያ፣ ላ ጣዓ ወላ ማዕስያ ኣይከውንን እምበረ። ንሰይድና መሓመድ እንዳዘከርካ ወዚክራ እንዳገበርካ ወሓድራ እንዳገበርካ ከመይ ገይሩ ጣዓ ዘይከውን? እዚ ሕጂ ከም ጣዓ ኢልካ ኢኻ ንስኻ ኣጅሪ ክትረክብ ኢልካ ኢኻ እምበረይ፣ እዚ ኩሉ ገንዘብ ዝፈሰሉ፣ እዚ ኩሉ ሰብ ዝእከበሉ እንድሕር ኣጅሪ ዘይብሉ ተኮይኑ ደኣኒ ንፋልሶ ሙስተሒል። ስለዚ ክቡራት ሰማዕትና፣ እዚ ወዲ ክንድዚ ከምዚ ጌርካ ክትሓስቦ ከለኻ፣ ያኒ፣ ቅርብ ኢልካ ክትሓስቦ ከለኻ ዝግ ኢልካ ትፈልጥ ቢድዓ ከም ምዃኑ፣ ሙንከር ከም ምዃኑ። ለኣኑ ሰይድና መሓመድ በፍጹም ከምዚ ዝኣመሰለ ነገር ዒባዳ ትኸውን፣ ምነገሩና እዮም። ካብዚ እኳ ዝንእስ፣ ካብዚ ኣገዳስነት ናቱ ዝትሕት እንኳ ኣይረስዕዎን ሰይድና መሓመድ ዓለይሂ ሰላቱ ወሰላም ክነግሩና ኢሎም ሰለላሁ ዓለይሂ ወሰለም፣ "መን ሰላ ዓለየ ሰላተን ሰለላሁ ዓለይሂ ቢሃ ዓሽራ።" ዘይሓፍሩ ደኣኒ ከምዚ ኢሎም ዘይብሉ። ኣኑ ሸርዒ ስለ ዝኾነ ኣብዚ ምሕፋር የለን። ንምንታይ ኢሎምና? "ላ ዩእሚኑ ኣሓድኩም ሓታ ኣኩነ ኣሓበ ኢለይሂ ምን ወለድሂ ወዋሊድሂ ወናሲ ኣጅመዒን፣ ኣው ምን ዋሊድሂ ወወለድሂ ወናሲ ኣጅመዒን።" ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም ክነግሩና ከለዉ ሸርዒ ከም ምዃኑ የረድኡና ኣለዉ። እዚ ነገር እዚ ግዴታ ኮነኩም ክትፈትውኒ፣ ግዴታ ኮነኩም ድማኒ ሰላት ዓለ ነቢ ክትብሉ ክዝከረኩም። ኣልበኺሉ መን ዙክርቱ ዕንደሁ ፈለም ዩሰሊ ዓለየ። ኣልበኺሉ መን ዙክርቱ ዕንደሁ። ዳሕራይ ድማ ክቡር ጎይታ ኣብ ክቡር ቁርኣኑ ድማ ኢልና፣ "ቁል ኢን ኩንቱም ትሕቡነ ላህ ፈተቢዑኒ ዩሕብብኩም ላህ ወየግፍር ለኩም ዙኑበኩም።" ያኒ ኢን ኩንቱም ትሕቡነ ላህ፣ ብሓቂ ንረቢ ስብሓነ ወተዓላ ዝፈጠረና፣ ዝኸለቐና፣ ሰብ ዝገበረና ብሓቂ ንፈትዎ ተኮይንና ንሰይድና መሓመድ ክንክተል ይግብኣና። ወሰይድና መሓመድ ዓለይሂ ሰላቱ ወሰላም ኣልሓምዱሊላህ፣ ያኒ እቲ ሱና ናቱ፣ ከምዚ ብህይወቱ ዘለዉ እዩ ዘሎ እቲ ሱና። ወላ ሓንቲ ነገር ዝተሓብአ የለን። ረቢ ስብሓነ ወተዓላ ኩሉ ኣምፂእልና እዩ። ሱነት ነቢ ዓለይሂ ሰላቱ ወሰላም ኩሉ ነገር ከመይ ገይሮም ሓታ ይሰትዩ፣ ይበልዑ፣ ገዝኦም ይኣትዉ፣ ይወፁ፣ ይሰግዱ፣ ይፀሙ፣ ይሕጅጁ፣ ኩሉ እዚታት ረቢ ስብሓነ ወተዓላ በፍጹም ኣይሓብኣልናን። "ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን።" ኣይተሓብአን ኣበደን። ሰይድና መሓመድ ዓለይሂ ሰላቱ ወሰላም ከኣነሁ ሓይ በይነና፣ ከኣነሁ ምሳና ዘለዉ ኮይኖም ይስምዓካ። ለኣኑ ኩሉ እዚታት ረቢ ስብሓነ ወተዓላ ስለ ዝሓለዎ፣ በዓል ኢማም ኣልቡኻሪ፣ በዓል ኢማም ሙስሊም፣ በዓል ኢማም ኣቡ ዳውድ፣ ኣልኢማም ኣትርሚዚ፣ ኣልኢማም እብን ማጃ፣ ኣነሳኢ፣ እዚኣቶም ኩሎም ጽሒፎም እዮም። ታሪኽ ዛንታ ናይ ሰይድና መሓመድ ኣጋባብሮም፣ እቲ ኩሉ ዝብልዎ ዝነበሩ፣ ናይ እምነት ይኹን ናይ ሰላት ይኹን ኩሉ ዘኪሮም እዮም። እምበኣር ስለዚ ካብ ጉይ መዓል ክሳድ ምሓዝ። ሕጂ እዛ ዒባዳ እዚኣ ትብልዋ ዘለኹም ዒድ ነበዊ ንምንታይ ሲ ንስኻትኩም ሰይድና መሓመድ ኣይትፈትውን? ብኸምኡ ድዩ እቲ ምፍታው? ዒድ መውለድ ነበዊ ዘይገበረ ሲ ኣይንፈትዎን ኢና፣ ኣይፈትዎን እዮም ንሰይድና መሓመድ ክበሃል ከሎ። ብኸምዚ ድዩ እቲ ምፍታው? ኣወለን ንስኻ ነብስኻ ርኤ፣ ከመይ ኢኻ ዘለኻ ኣብ ሰላትካ፣ ከመይ ኣለኻ ኣብ ጾም ናትካ፣ ከመይ ኣለኻ ኣብ ክዳንካ፣ ከመይ ኣለኻ ኣብ ገጽካ፣ ከመይ ጌርክ እቲ ነባብሮ ናትካ ሲ ሃል ምስቲ ሱድና ሰይድና መሓመድ ይኸይድ እዩ? ኣብ ምሉእ ዓመት ሰብ ክጻወት ይዕንድር፣ ኣብ ምስኻርን ኣብ በላዊን ኣብ ክንደይ ነገር ይኣብል፣ ወሓረጣ በልዕ፣ ዒድ መውልድ ክበሃል ከሎ እንዳጎየ መጽእ። እዚ ደይከውን። ዒድ መውልድ ነበዊ ክትፈልጥ ተደኣ ኮንካ ብሓቂ ጹም ሶኒይን ሓሙስን፣ ጹም ሶኒ ሶኒ። ላን እዚ الاحتفال ብሰይድና መሓመድ ተደኣ ኮይኑ ምስ ተሓተቱ በዓል ሰይድና መሓመድ ዓለይሂ ሰላቱ ወሰላም ንምንታይ ትጾሙ ኣለኹም ሶኒ መዓልቲ? ذلك يوم ولدت فيه ኢሎም። በዓል ብሓቂ ንሕና ንረቢ ስብሓነ ወተዓላ ክነመስግኖ ተኮይንና፣ ልኢኽልና ክቡር ሰይድና መሓመድ ዓለይሂ ሰላቱ ወሰላም እቶም ዝበለጹ፣ እቶም ዝለዓሉ፣ ዝኸበሩ እዮም ሰይድና መሓመድ ሰለላሁ ዐለይሂ ወሰለም ንብል ኣለና። 10 ሻዕ እዚኦም እዮም ሰይድና መሓመድ ዓለይሂ ሰላቱ ወሰላም أفضل الرسل، أفضل من نبينا، من نبي الله إبراهيم عليه السلام، أفضل من موسى، أفضل من عيسى، أفضل من نوح عليه። እዚኣቶም እቶም ሓሙሽተ ረቢ ዝፈትዎም፣ ረቢ ክብረት ዝሃቦም፣ እዞም ሓሙሽተ أولو العزم من الرسل ዝበሃሉ أفضلهم ሰይድና መሓመድ ሰለላሁ ዐለይሂ ወሰለም። ንህልና ከምዚ ኢና ንዛረብ፣ ወሃኒና ንኸዓ ንብል መንገዲ ሰይድና መሓመድ ንሓዝ። እዚ እዩ እቲ ሓቂ መሓባ ናይ ሰይድና መሓመድ ዓለይሂ ሰላቱ ወሰላም እንተ ደኣ ትኸውን ኮንካ ኣብቲ ሱነቶም ከመይ ኢኻ ዘለኻ? ሓታ ምስ ስድራ ቤትካ ንስኻ ክትናበር እንከለኻ ምስ ቤተሰብካ፣ ምስ ደቅኻ፣ ምስ ጎረባብትኻ። እዚ ሕጂ ንሕና ምሉእ 2 ዓመት ዝሓልፍ ብዛዕባ ናይ መልእኽቲ ሰላም ሰይድና መሓመድ ከመይ ገይሮም ምስ ሰብ እናበሩ ነይሮም ኢና ንዝክር ዝነበርና። እዚ እዩ እቲ ብሓቂ الاحتفال بمولد النبي صلى الله عليه وآله وسلم። ኢዘን ዝኾነት ዒባዳ፣ ክቡራት ሰማዕትና፣ ነሲሓ ክነስሓኩም፣ ዝኾነት ዒባዳ ፌርማ ናይ ሰይድና መሓመድ ዘይብላ ኣይተቕረባ። ዝኾነት ዒባዳ ናብ ረቢ ተቕርብ ፌርማ ናይ ሰይድና መሓመድ ዓለይሂ ሰላቱ ወሰላም ዘይብላ ኣይተቕረባ። ላቡዳ ክፍርሙላ ኣለዎም ሰይድና መሓመድ ሰለላሁ ዐለይሂ ወሰለም። ስለዚ العبادات ይብሉኻ ዑለማ توقيفية፣ العبادات توقيفية። ገይሮሞ ሰይድና መሓመድ ግበሮ፣ ኣይገበርዎን ካብኣ ርሓቕ። ምእንቲ ንስኻ ብሓቂ እዚ ኩሉ ንሕና ንጎይ ዘለና ንምንታይ እዩ? ምእንቲ ጀና ንኽንኣተው፣ ካብ ሓዊ ጀሃነም ንኽንድሕን። እሞ ዘድሕነካ ብጀካ ሰይድና መሓመድ ዓለይሂ ሰላቱ ወሰላም የለን። ደፎ እዚ ናይ ዑለማ شرقا وغربا ዝሃብዎ ዘለዉ፣ من حقنا ብሰይድና መሓመድ ክነሕተፍል من حقنا ከም ዝኽብል ከሎ፣ እዚ ዘረባ ያኒ ካብ ዓጢፋ ዝወፀ እምበረይ ካብ ዕልሚ ትምህርቲ ዝወፀ ኣይኮነን። ኣይኮነን። ተዝኸውን ካባና ንላዕሊ ሰሓባ ይፈትዎ ንሰይድና መሓመድ ዓለይሂ ሰላቱ ወሰላም። ካባና ንላዕሊ እሕትፋል እዚ ዝኸውን ተትኸውን መገበሮ እዮም። ወክንደይ ሻዕ ከዓ ተዘራሪብና ኢና ብዛዕባ ናይ መውልድ ነበዊ ومحبة الصحابة للنبي عليه الصلاة والسلام ዘኪርና ኢና። ርኢኹም ኢኹም ኣብ غزوة أحد ከመይ ገይሮም ሒነኦም ይፈድዩ ነይሮም፣ ከመይ ገይሮም ምእንቲ ሰይድና መሓመድ ከይጉዳእ ነብሶም ይቕድሙ ነይሮም፣ رضي الله عنهم وأرضاهم። ነብሶም ኣብ ቅድሚ ሰይድና መሓመድ ዓለይሂ ሰላቱ ወሰላም ንክትመቱ፣ ኣብ ቅድሚ ሰይድና መሓመድ ትሽዓተ من الأنصار ሞይቶም ምእንትን ክኽልክሉ ክብሉ፣ ኑሰይባ رضي الله عنها وأرضاها፣ እሙ ኑሰይባ ሴፍ ሒዛ ትዋጋእ ነይራ። ምእንቲ ንሰይድና መሓመድ ዓለይሂ ሰላቱ ወሰላም ክትብል። وهكذا أبو عبيدة عامر بن الجراح وغيرهم ኩላቶም፣ ወሰዋድ ድማ ርኢኹም ኢኹም። እዚ መሓባ እዚ፣ እዚ እቲ ሓቂ መሓባ ንሰይድና መሓመድ ዓለይሂ ሰላቱ ወሰላም ዝፈትዎ ዝነበሩ፣ እዞም ሰባት እዚኣቶም ሓፍላ ኣይገበሩን። ሓፍላ ኣይገበሩን። እዚ ክደጋግመልኩም ኣይኮንኩን፣ ላኪን እዛ መውልድ ነበዊ ጣዓ ድያ ማዕስያ? ጣዓ ትብሉ ተኾንኩም ጥበብ። ሰይድና መሓመድ ይፈልጥዋ ነይሮም? እወ፣ ይፈልጥዋ እዮም ነይሮም። ንምንታይ ደይነገሩና? ይፈልጥዋ ተኾይኖም ንምንታይ ደይነገሩና? ሃል ሰይድና መሓመድ ዳፈለጡ ስቕ ክብሉ ይኽእሉ? ኣይክእሉን። ስቕ ኢሎም እዮም፣ ከቲሞም እዮም ዝበለ ካፍር እዩ። لأن ሰይድና መሓመድ لا يمكن يكتم الحق። ካፍር እዩ። ንሰይድና መሓመድ ዘይናቶም ህቦም ኣሎ ማለት እዩ፣ ዓለይሂ ሰላቱ ወሰላም። ስለዚ ንጠንቀቕ። بارك الله فيكم። ረቢ ስብሓነ ወተዓላ ብሓቂ ቅኑዕ መንገዲ የርእየና። ኣብቲ ትሕዝቶና ክንኣቱ፣ እንስሳ ረቢ ስብሓነ ወተዓላ ኸሊቕዎ። ረቢ ይብል ኣብ ክቡር ቁርኣኑ፣ "ወልኣንዓሙ ኸለቀሃ ለኩም ፊሃ ድፍኡ ወመናፊዑ ወምንሃ ተእኩሉን ወለኩም ፊሃ ጀማሉን ሒነ ቱሪሑነ ወሒነ ተስረሑን ወተሕሚሉ ኣስቃለኩም ኢላ በለድን ለም ተኩኑ ባሊጊህ ኢላ ብሽቂ ልኣንፉስ ኢነ ረበኩም ለረኡፍ ረሒም ወልኸይለ ወልቢጋለ ወልሐሚረ ሊተርከቡሃ ወዚና ወየኽሉቁ ማ ላ ተዕለሙን።" ሰደቀ ላሁ ልዓዚም። ያ ሰላም፣ ያ ሰላም። እንስሳ ከምዛ እዚኣ ዝሰማዕኩማ ረቢ ስብሓነ ወተዓላ ኸሊቕልና። ወልኣንዓም ኸለቀሃ ለኩም ፊሃ ድፍኡን። ረቢ ስብሓነ ወተዓላ ኸሊቑ ኣግማል፣ ኸሊቑ ኣቡዑር፣ ኸሊቕልና ኣባጊዕ፣ ኸሊቕልና ዝተፈላለየ እንስሳታት። ካብዚ ቆርበት ናይዚ እንስሳታት ብኡ ጌርና ንመወቕ፣ ብኡ ጌርና ንመወቕ። ከምኡ እውን ከዓኒ ካብአን ከዓ ንበልዕ። በሂመቱል ኣንዓም ዝበሃላ ኣግማል፣ ኣቡዑር፣ ኣጣል፣ እዚኣተን ረቢ ስብሓነ ወተዓላ ኸሊቕልና፣ ንዐአን ሓሪድና ብስሚላህ ኢልና ንበልዕ። ከምኡ እውን ብአን ከዓኒ ቀደም መልክዕ ከዓ፣ ዚና፣ መልክዕ፣ ያዕኒ ከመይ ገይረ ክነግረኩም እኽእል፣ በዚአን ጌርና ከዓኒ ተሰቒልና ከዓ ብፅቡቕ መርእይ ንኽረኣይ ወዲ ሰብ መልክዕ ዘለዎ እንስሳታት ረቢ ስብሓነ ወተዓላ ሂብልና። ብኡ ጌርና በቲ ቆርቦት ጌርና እውን ክንሸላለም ንኽእል። ሕጂ እዚ ፈሩ ዝበሃል ከመይ ዝኣምሰለ፣ ያዕኒ ቆርበት ብኡ ጌርካ፣ እንተ ደኣ ተሓፂቡ ኣቢሉ ጥሂሩ ክትፅበቐሉ ትኽእል ኢኻ። ከም ክዳን ነገር ወይ ከዓ ኣብ ገዛ ከም ስጋደት ነገር ይገብርዎ ደቂ ኣንስትዮ። ኣብ መንገዲ ኣብ ኣብቲ ኣፍ ደገ ገዛ ወይ እቱ ምስ በልካ፣ ፅቡቕ ዝኾነ ቆርበት ደስ ዝብለካ ክትሪኦ ከለኻ፣ እዚ ኒዕማ ናይ ረቢ ኢሉካ፣ "ወለኩም ፊሃ ጀማሉን ሒነ ቱሪሑነ ወሒነ ተስረሑን።" ርኢኻ? ጀማል መልክዕ ዘለዎ። ከምኡ እውን "ወተሕሚሉ ኣስቃለኩም ኢላ በለድን ለም ተኩኑ ባሊጊህ ኢላ ብሽቂ ልኣንፉስ።" ፍዕለን፣ ንገይሽ ከለና ቀደም በግማል እዩ ሰብ ዝገይሽ ነይሩ። እዚ ሕጂ ፓስፖርት ናይ ኤርትራ ዘሎ ግመል፣ ግመል ብዙሕ ሓጊዛቶም እያ ሰውራ ናይ ኤርትራ። ስለዚ እቲ ሽዓር ናይ ኤርትራ ግመል እዩ። ግመል ፍዕለን፣ ክንደይ ሰብ እያ ኣድሒና፣ ክንደይ ሰብ እያ ከዲማ። መን ኸሊቕዋ እዛ ግመል እዚኣ? ኣላህ ስብሓነ ወተዓላ። "ወተሕሚሉ ኣስቃለኩም"፣ ክብድ ዝበለ፣ ያዕኒ ክዳውንቲ፣ ክብድ ዝበለ ነገራት ናትካ ክትስከሞ ዘይትኽእል መን ዝስከሞ ነይሩ? ኣግማል። ብየማንን ጸጋምን መሰከሚ ገይሮም ይስክምዎ ነይሮም ንግመል። መሳፋት ነዊሕ መንገዲ ኸይድ ገዲፎምና እዮም ከማን ቀደም ግመለይ ግመለይ እዛ ጥዕምቲ ሽማ እንዳበሉ። "ወተሕሚሉ ኣስቃለኩም ኢላ በለድን ለም ተኩኑ ባሊጊህ ኢላ ብሽቂ ልኣንፉስ ኢነ ረበኩም ለረኡፍ ረሒም።" ኣላህ፣ እዚ ራሕማ ናይ ረቢ ስብሓነ ወተዓላ፣ ሸፈቃ፣ ርህራሄ ንባረቱ ከምዚ ገይሩ እዚታት፣ ረቢ ስብሓነ ወተዓላ ኸሊቑሎም። ብሓቂ ክቡር ጎይታ ዝግብኦ ምስጋነ ወይ ምስጋና ዝግብኦ ስብሓነ ወተዓላ እሱ እዩ። ስለዚ ይነግረና፣ ኣብ ሱረት ናሕል ከምዚ ዝኣመሰለ ኸይራት ረቢ ስብሓነ ወተዓላ ኣውሪድና። ዳሕራይ ድማ ኢሉ፣ "ወልኸይለ ወልቢጋለ ወልሐሚረ ሊተርከቡሃ።" እዚ ሓደ ፋይዳ እዩ። ካልኣይ ፋይዳ ኸዓ ወዚና፣ ወዚና ድማ ኢልካ። ብሓቂ ኣፍራስ ወበቕሊ ክትሪአን ከለኻ ትግረም ኢኻ። ከመይ ገይሩ ረቢ ስብሓነ ወተዓላ ብኸመይ መልክዕ ገይሩ ኸሊቕወን፣ ትግረም ኢኻ። ደስ ዝብለካ ክትሪአን ኣይትጸግበንን ኢኻ። እዚ ኸዓ ኢልካ ወዚና ሊተርከቡሃ ትስቀል። ወዚን ዓልሙ ኣውላደኩም ኣሪማያ ወርኩብ ኣልኸይል ወኣሲባሓ፣ ወይ ዓሊሙ ኣውላደኩም ኣሲባሓ ወሪማያ ወርኩብ ኣልኸይል ይብሉና ሰይድና ዑመር ረዲየላሁ ተዓላ ዓንሁ ወኣርዳሁ። ዓሊሙ ኣውላደኩም ኣሲባሓ ወሪማያ ወርኩብ ኣልኸይል። ፈእዚ ያዕኒ ሓታ ቃሩን ክወፅእ እንከሎ መዓልቲ፣ ፈኸረጀ ዐላ ቀውሚ ፊ ዚነቲሂ ኢልካ፣ እቲ ዚና፣ ኣብ ፈረሱ ተሰቒሉ ክወፅእ እንከሎ፣ ኮደደድ እንዳበለ። ኢዘን ዚና እዩ እዚ። ወየኽሉቁ ማ ላ ተዕለሙን ኢልካ፣ እሱ ከዓ፣ ኢሎም ዑለማ፣ ባቡር ወነፋሪት ወማካይን፣ እዚታት ኩሉ ብዘመን ሰሓባ ኣይነበረን። ወየኽሉቁ ማ ላ ተዕለሙን ኢልና ንህለና ንርኢ ከመይ ደኣ ምሰላ መካይን ብዝተፈላለያ ሞዴላት ናተን ክትሪአን ከለኻ ደስ ዝብለካ። መን ኸሊቕወን እዚአን? ኣላህ። ብሓቂ ረቢ ኸሊቕወን። ረቢ ስብሓን ወተዓላ ኣልሂምዎ ንወዲ ሰብ፣ ወዲ ኣዳም፣ ወዲ ኣዳም ድማ ሰሪሑ እምበር እንታይ ሓይሊ ኣለዎ ወዲ ሰብ? ስለዚ ወላ፣ ኩፋር ይስርሕወን፣ እዚ፣ ተውፊቅ ምን ኣላህ ስብሓን ወተዓላ ክእለት ናይ ረቢ እምበረይ ኣብዚ ደረጃ ይበፅሐን። ከምኡ እውን ነፈርቲ፣ ነፈርቲ እውን በብተፈላለያ ኻስ ኣለዋ፣ ዓም ኣለዋ፣ ዓበይቲ ኣለዋ፣ ንኣሽቱ ኣለዋ፣ ነዊሕ መንገዲ ሒዘናኻ ዝኸዳ እዚኣተንሲ ክነፍራ ከለዋ መን ሒዘን? ኣለም ተራ ኢለ ጠይሪ ሙሰኸራትን ፊ ጀዊ ሰማ ማ ዩምሲኩሁና ኢላ ላህ። ነፋሪት ክትከይድ ከላሲ መን ሒዛ? መን ሒዛ ብሉኻ፣ ክትከይድ እንከላ ብሓይሊ ስለ ትኸይድ ወዓብዪ ማቶር ስለ ዘለዋ እቲ ብሓይሊ ምኻዳ እሱ እዩ ድብላ ኣይኮነን። ኣበደን። ድሕዛ ዘሎ ክቡር ጎይታ እዩ ስብሓን ወተዓላ። ብፍቓድ ናይ ረቢ እያ ትኸይድ ዘላ ነፋሪት። ፍቓዱ ክቁጣዕ እንከሎ ድማ ወድቃ ንሪእን ኣለና። ርኢኻ ኣለኻ? ወሊዛሊክ እዚታት ኒዕማ ናይ ረቢ ስብሓን ወተዓላ ዓጀባ ዝኾነ ሓደ ካብቲ ኒዕማ። እስኪ ንርኣይ ሰይድና መሓመድ ነዚታት ሲ ከመይ ገይሮም ይጥቀምሉ ነይሮም? ድሕሪ ፋስል ኣርሒቕኩም ኣይትኺዱ፣ ክንምለሰኩም ኢና። ካቶ ሰይድና መሓመድ ዓለይሂ ሰላቱ ወሰላም፣ ኣፍራስ ነይሮሞ። እዘን ኣፍራስ እዚኣተን ዝተፈላለያ ሽም ሒዘን ይርከባ። ይብል እብን ልቀይም፣ ካብቲ ሰይድና መሓመድ ዓለይሂ ሰላቱ ወሰላም ኣፍራስ ዝነበሮ ኣሰክቡ ዝተባህለት ፈረስ ኣሰክቡ። ወእዚ መጀመርያ ሰይድና መሓመድ ዓለይሂ ሰላቱ ወሰላም ረቢ ዝሃቦም ማለት እዩ። ወካነ ኣገር ሙሐጀለን፣ ጠልቀ ልየሚኒ ከሚተን። ሙሐጀል ያኒ ኣብዚ ርእሱ ጻዕዳ ሕብሪ ዘለዎ። ከሚተን ድማ ማለት ያኒ ጸሊምን ቀይሕን ዘለዎ ሕብሪ ማለት እዩ። እዚ ፈረስ እዚ፣ እንታይ ይበሃል? ኣሰክቡ። ካልኣይ ፈረስ እውን ነይራቶም፣ ኣልሙርተጀዝ ትበሃል። والمرتجز ፈረስ ከዓ ካን ኢልካ ኣሽሀብ፣ وهو الذي شهد فيه خزيمة بن ثابت። ሰሓቢ ኹዘይመ ብን ሳብት ነዚ ሒዙ እዩ ተዋግአ ኢሎምኻ። ወካልኣይቲ ፈረስ፣ ሳልሰይቲ ፈረስ ድማ ነይራቶም፣ ኣለሒፍ ትበሃል። ራብዐይቲ ከዓ ኣለዛዝ፣ ሓምሸይቲ ኣዘርብ፣ ሻድሸይቲ ሰብሓ፣ ራብዐይቲ ኣልወርድ። እዘን ሸውዓተ ኣፍራስ ናይ ሰይድና መሓመድ ሰለላሁ ዐለይሂ ወሰለም። ፋኢሎምኻ እዚኣተን ብሓቂ ዑለማ ለተፈቑለን ኣፍራስ ናይ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። الإمام أبو عبد الله محمد بن إسحاق بن جماعة الشافعي في بيت جمعها في بيت واحد። ኣብ ሓደ ግጥሚ ገጢሞ ኢልካ፣ والخيل سكب لحيف سجة ضرب لزاز مرتجز ورد لها أسرار። ፈዝዋ እዚኣ፣ ሸውዓተ ኣፍራስ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብዛ ግጥሚ እዚኣ፣ ይርከባ ንብለኩም። ከምኡ እውን በቕሊ ነይርዎም ሰይድና መሓመድ ሰለላሁ ዐለይሂ ወሰለም፣ ዱልዱል ዝተባህለ። ዱልዱል። وكانت شهباء أهداها له المقوقس። እንታይ ማለት እዩ ሸህባእ? ያዕኒ፣ ጻዕዳን ጸሊምን ዘለዋ ሕብሪ ሻህባእ ትበሃል። እዚኣ ኸዓ ንበቕሊ ዱልዱል። ካበይ ኣምጺኦማ? ኣህዳሃ ለሁ ኣልሙቀውቅስ። ኣልሙቀውቅስ፣ ሃድያ ሂብዎም ንሰይድና መሓመድ ሰለላሁ ዐለይሂ ወሰለም፣ ሂቦም ንሰይድና መሓመድ ዐለይሂ ሰላቱ ወሰላም። ካልኣይቲ በቕላ እውን ነይራቶ ሰይድና መሓመድ፣ በቕሊ ንሳ ኸዓ ትበሃል ፊዳ። ፊዳ أهداها له فروة الجذامي። ፈርዋ እብን ኣልጁዛሚ ዝበሃል ሂብዎም ንሰይድና መሓመድ ሰለላሁ ዐለይሂ ወሰለም። ናም። ከምኡ እውን ሰይድና መሓመድ ዐለይሂ ሰላቱ ወሰላም ኣድጊ ኸዓ ነይርዎም። እዚ ኣድጊ እዚ ሽሙ ዑፈይር። وكان أشهب። نفس الحكاية ድማ ጸሊምን ቀይሕን ዘለዎ። أهداه له المقوقس ملك القبط። ናም። እዚ ኣድጊ እዚ እውን ረእየት ሰይድና መሓመድ ዐለይሂ ሰላቱ ወሰላም ኩሉ ስቀል ሙተዋድዕ እዮም ነይሮም፣ ትሕተኛ እዮም ነይሮም። ሰይድና መሓመድ ዐለይሂ ሰላቱ ወሰላም ኣድጊ ክስቀሉ የሕፍሮም ኣይነበረን። በቕሊ ክስቀሉ የሕፍሮም ኣይነበረን። ፈረስ ክስቀሉ ድማ ኣብ ትዕቢት ዘብጽሖም ኣይነበረን ዐለይሂ ሰላቱ ወሰላም። ኩሉ ይስቀሉ ነይሮም። እምበኣር ንስኻ እውን ስቀል ከለኻ ሕማቕ ማኪና፣ ኣይ ሕማቕ ማኪና ሰቒለ ኢልካ ኣይትሕዘን። ሰይድና መሓመድ ኣድጊ ተሰቒሎም እዮም። ኣታ ሃፍታም ድማ ንስኻ BMW ተሰቒልካ ድማ መን ከማይ ኣይትበል። ለኣን ሰይድና መሓመድ ጽብቕቲ ኣፍራስ ዝስቀሉ ነይሮም፣ መን ከማይ ኣይበሉን። ርኢኹም? ስለዚ ሰይድና መሓመድ ንኩሉ ነገር ዝጠቕለሉ እዮም ዐለይሂ ሰላቱ ወሰላም። ሃል ግመል ነይርዎም ሰይድና መሓመድ ሰለላሁ ዐለይሂ ወሰለም? ግመል፣ እወ፣ ነይራቶም። ግመል ኣልቀስዋእ ትበሃል። ወእያ እዚኣ እያ ኸዓ እታ ኣብ ርእሲኣ ድገሹ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ኣልቀስዋእ ትበሃል ኢብል ነይራቶም። ከምኡ እውን ነይራቶም ኣልዓድባእ ኣልጀድዓእ ትበሃል ከዓ ነይራቶም፣ ግመል ናይ ሰይድና መሓመድ ሰለላሁ ዐለይሂ ወሰለም። ኣልዓድባእ ኣልጀድዓእ ድማ እዚ ሽም እዩ እምበረይ፣ ዓድባእ ጀድዓእ ማለት ያኒ ሕማም ዘለወን ኣይኮናን፣ ላኪን ከም ሽመን እዚ እዩ ተዋሂብወን እምበር ሕሙማት ኣይነበራን። እወ። ወሰይድና መሓመድ ዐለይሂ ሰላቱ ወሰላም ከምኡ እውን ያኒ ብዙሕ እውን ኣጣል ነይርዎም ሰይድና መሓመድ ሰለላሁ ዐለይሂ ወሰለም። 100 ኣጣል ነይሮም ሰይድና መሓመድ ዐለይሂ ሰላቱ ወሰላም። ክንደይ ኣጣል ነይሮም? 100 ጤል፣ 100 በግዕ። وكان لا يزيد ኢልካ፣ لا يريد أن يزيد عليها። ያኒ ሰይድና መሓመድ ዐለይሂ ሰላቱ ወሰላም ካብ 100 ንላዕሊ ክትውስኽ ኣይደልዩን እዮም ነይሮም። ስለዚ ኩሉ ማ ወሊደን ዘን 100 ሓንቲ በግዕ ክወልዱ እንከለዉ ይሓርድዋ ነይሮም። ሰይድና መሓመድ ሓሪዶም በልዕዋ። ከምኡ እውን ሸውዓተ ዑኑዝ፣ ዑኑዝ ከዓ ኣጣል እየን። እተን ኣባግዕ ክንከልና እዘን ከዓ ኣጣል እየን። መን ትጓስየን ነይራ? ኡሙ ኣይመን። ኡሙ ኣይመን ዝተባህለ ሰበይቲ ነዘን ሸውዓተ ኣጣል ትጓስየን ነይራ ንሰይድና መሓመድ ሰለላሁ ዐለይሂ ወሰለም። ናም። ወሃከዛ ሰይድና መሓመድ ዐለይሂ ሰላቱ ወሰላም ከምዚታት ነይርዎም ማለት እዩ። ካብ ኩሉ ረቢ ስብሓን ወተዓላ ዝኸለቆ እንስሳታት ነይርዎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣፍራስ፣ ኣግማል፣ ኣጣል። ናም። ኣብዑር ግን ኣይረኸብኩን። ምናልባት ነይርዎም ይኸውን ብኻልእ መንገዲ፣ ኣላሁ ኣዕለም። ግን ኣብዚ ባሕሲ እዚ ሰይድና መሓመድ ዐለይሂ ሰላቱ ወሰላም ብዛዕባ ናይ ኣብዑር ከም ዘለዎ ኣይገልጽን ይብለካ እዚ ባሕሲ እዚ። ጠብዓን ሰይድና መሓመድ ዐለይሂ ሰላቱ ወሰላም ካብዚታት እንታይ ይፈትዉ ኢልኩም እንተ ደኣ ሓቲትኩም፣ ኣፍራስ ይፈትዉ ነይሮም ብጣዕሚ ሰለላሁ ዐለይሂ ወሰለም። عن معقل بن يسار قال: لم يكن شيء أحب إلى رسول الله صلى الله عليه وسلم من الخيل. ثم قال: اللهم غفرا، بل لا، بل النساء. ያኒ ኣብዚ ሓዲስ እዚ የረድኡና ኣነ ሰይድና መሓመድ ብጣዕሚ ነፍራስ ይፈትዉ ነይሮም፣ ላኪን ብዝያዳ ከዓ ነንስቲ ይፈትዉ ነይሮም። ለኣኑ ኢሎም እዮም ሰይድና መሓመድ ዐለይሂ ሰላቱ ወሰላም፣ حبب إلي من دنياكم الطيب والنساء። ፈኒሳእ ድማ እዚ መሓባ ጠቢዕያ ረቢ ስብሓን ወተዓላ ኣብ ወዲ ሰብ ዝገበሮ መሓባ ንደቂ ኣንስትዮ ምፍታው። ሰይድና መሓመድ ዐለይሂ ሰላቱ ወሰላም ካብዚ ነገር እዚ ይሃድሙ ነበሩን፣ ብድሕሪኣ እውን እንታይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ وجعلت قرة عيني في الصلاة። ያኒ ሰይድና መሓመድ ንኣንስቲ ጥራይ ደድሕሪ ኣንስቲ ክጎዩ ኣይኮኑን። እንታይ ደኣ እዚ እቲ መሓባ ጠቢዕያ ረቢ ስብሓን ወተዓላ ኣብ ልቦም ዝገበሮ ምእንትን ንኣንስቲ ንኸኽብሩ፣ ምእንትን ንኣንስቲ ሓቀን ንኽህብወን፣ እቲ ስራሕ ናይ ሰይድና መሓመድ ጥራይ ምስ ኣንስቲ ከይከውን፣ ጥራይ ናብ ዒባዳ ጥራይ ከይጽግዑ፣ ምሸት ሰግዱ፣ ንግሆ ይጾሙ፣ እዚ ንኸይርከብ ረቢ ስብሓን ወተዓላ ኣብ ልቦም እውን መሓባ ሂብዎም ንኣንስቲ፣ ብሓላል ክቐርብወን ማለት እዮም። ብሓላል ከዕልሉ፣ ብሓላል ከብሉ ምስ ኣንስቶም ሰይድና መሓመድ وجعلت ብድሕሪኣ። እዚ ድማ ንኸይመሰልና ከዓኒ ስራሖም ገዲፎም ኩሉ ቢሎም ድማ፣ ጥራይ ምስ ኣንስቲ ኮፍ ከይብሉ ድማ እንታይ ኢሎም? وجعلت قرة عيني في الصلاة، وجعلت قرة عيني في الصلاة። ብድሕሪ ኣንስቲ እንታይ ይመጽእ? ምፍታው الخيل لك። እዚ እቲ ትሕዝቶ ናህና ኸዓ ኸይል ኣፍራስ፣ ነፍራስ ብጣዕሚ ይፈቱ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። وعن أنس بن مالك رضي الله تعالى عنه أنه قال: رؤي رسول الله صلى الله عليه وسلم وهو يمسح وجه فرسه بردائه، فسئل عن ذلك فقال: إني عتبت الليلة في الخيل. فሰይድና መሓመድ ዓለይሂ ሰላም፣ ሪኦሞ ንሓንቲ ፈረስ ብርእሳ ክደርዛ። ንምንታይ ደኣ ትደርዝዋ ኣለኹም ምስ በሎም፣ ብዛዕባ ኣፍራሲ ሎሚ ምሸት ተነቒፈ። ተነቒፈ፣ ነቐፌታ፣ ያኒ ዓተብ ከፊፍ ረቢ ስብሓን ወተዓላ ዓቲብዎም ማለት እዩ። እዋ። ወከምዚ ገይሮም ሰይድና መሓመድ ዓለይሂ ሰላም ነፍራስ ከኽብርዋ እንከለዉ፣ ማዕነቲ እዚ ዓቢ ክብረት ረኺባላ ፈረስ፣ ዓቢ ክብረት ረኺባላ ፈረስ። ስለዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ الخيل معقود في نواصيها الخير إلى يوم القيامة። ስለዚ ኣፍራስ፣ ረቢ ስብሓን ወተዓላ ክሳዕ የውም ኣልቅያማ፣ ሽመትን ሓይልን ኸይርን ከም ዘለዋ የረጋግጹ ሰይድና መሓመድ ዓለይሂ ሰላቱ ሰላም። እዚ ኩሉ ትሪእዎ ዘለኹም መካይን፣ ደባባት፣ ሰዋሪኽ፣ እዚ ኩሉ ክተርፍ እዩ። ሰብ ኣብ እንታይ ክምለስ እዩ? ኣብ በፍራስ ምውጋእ፣ ውግእ ክለዓል ከሎ ኣፍራስን ኣግማልን እዚታት ሰብ ከስተኽድም እዩ። ስለዚ ኣብዚ ክምለሳ እየን ይብሉና ሰይድና መሓመድ ሰለላሁ ዐለይሂ ወሰለም። ሰብ ኣብ ኣፍራስ ክምለስ እዩ። ነዘን ኣፍራስ እዚኣተን፣ ክንዲ ምንታይ ክብረትን ኸይርን ሒዘን ከም ዘለዋ የረጋግጹ ዓለይሂ ሰላቱ ወሰላም። ኢልካ፣ وكان يكره الشكال من الخيل። ያኒ ካብተን ኣፍራስ ድማ ዝጸልእወን ከኣ ኣፍራስ ነይረን። ሰን ከኣኒ፣ ኢልካ ኣቡ ሁረይራ ረዲየላሁ ዐንሁ ወኣርዳሁ፣ كان رسول الله صلى الله عليه وسلم يكره الشكال من الخيل። الشكال። ሽካል ከ እንታይ ማለት እዩ? ኢልካ ሽካል፣ ፈረስ እግራ፣ የማናይ እግራ ጻዕዳ፣ ወይ ከኣ ጸጋማይ እግራ፣ ኢዳ ጻዕዳ። ኢልካ أن يكون الفرس في رجله اليمنى بياض وفي يده اليسرى، أو في يده اليمنى ورجله اليسرى። ያኒ ሓንቲ ፈረሲ ኣብ የማናይ ኢዳ ወጸጋማይ እግራ፣ ወይ ከኣኒ ጸጋማይ እግራ የማናይ ኢዳ ዓክስ ክኸውን ከሎ፣ ጻዕዳ እንተልይዎም ይጸልእዎ ነይሮም ሰይድና መሓመድ። እዚ መልክዕ እዚ ኣሽካል ትበሃል። ኣሽካል። ወሰይድና መሓመድ ዓለይሂ ሰላቱ ወሰላም እውን ሓደ ካብቲ ጥዑም ጠባዮም፣ ድሙ ይብሉ ነይሮም፣ ያኒ ብኣኣ ይላበውና፣ ኣብልዕዋ፣ ኣስትይዋ ይብሉና ነይሮም። عن عائشة رضي الله تعالى عنها قالت: كان رسول الله صلى الله عليه وسلم يضع لها الإناء فتشرب، يعني الهرة، ثم يتوضأ بفضلها. فሰይድና መሓመድ ዓለይሂ ሰላቱ ወሰላም፣ ድሙ እንተ ደኣ ቀሪባ ማይ የቕርቡላ ነይሮም። ምስ ሰተየት ከኣ በቲ ዝተረፈ ካብ ተረፍ ናታ ውዱእ ይገብሩ ነይሮም። እዋ፣ እዚ ኸኣ እንታይ የረድኣና? እነ ተረፍ ናይ ድሙ ጣህር ከም ምዃኑ። ድሙ እንተ ደኣ መጺኣ ካብ ማይ ናትካ ጠልባቕ ጠልባቕ ኣቢላ እንድሕር ሰትያ፣ ነጂስ ኢልካ ኣይተፍስሶ፣ ደሓን ብኡ ውዱእ ግበር። ላኒ ሰይድና መሓመድ ሰለላሁ ዐለይሂ ወሰለም ብኡ ውዱእ ገይሮም እዮም። وفي رواية قالت عائشة إن رسول الله صلى الله عليه وسلم قال إنها ليست بنجس إنما هي من الطوافين عليكم والطوافات، إنما هي من الطوافين عليكم، وقد رأيت رسول الله صلى الله عليه وسلم يتوضأ بفضلها. ስትና ዓይሻ ከም ዝገለ ነግራና፣ ድሙሲ ነጂሳ ኣይኮነትን፣ ንሳ ካብቲ ገዛ ዘወርወር ትብል ኣብ ገዛ ካብኡ እያ፣ ከማኻትኩም ከምቲ ንስኻትኩም ዘወርወር ትብሉ ከማኻትኩም እያ ድማ ዘወርወር ትብል። ስለዚ ነጂሳ ኣይኮነትን። ከምኡ እውን ብዓይነይ ርእዮም ሰይድና መሓመድ ሰለላሁ ዐለይሂ ወሰለም ብተረፍ ናታ ውዱእ ክገብሩ። وعن كبشة بنت كعب بن مالك وكانت عند ابن أبي قتادة أن أبا قتادة دخل عليها قالت فسكبت له وضوءا. قالت فجاءت هرة تشرب فأصغى لها الإناء حتى شربت. قالت كبشة فرآني أنظر إليه فقال أتعجبين يا ابنة أخي؟ فقلت نعم. قال إن رسول الله صلى الله عليه وسلم قال إنها ليست بنجس إنما هي من الطوافين عليكم والطوافات. يا سلام። ኢዘን ከምዚ ገይሮም ከኣ ኣቡ ቀታዳ ውዱእ ክገብሩ ከለዉ መዓልቲ ጓል ሓዎም ከብሻ ብንቲ ካዕብ ብን ማሊክ እተባህለት ውዱእ ኣቕሪባትሎም። ውዱእ ክገብሩ ከለዉ ድሙ ትመጽእ፣ ዳሕራይ ቀስ ኣቢሎም ማይ ሂቦማ፣ ምስ ሰተየት ድማ ቀጺሎም። ዳሕራይ ኢሂ፣ እርእየኪ ኣለኹ ትጥምትኒ፣ ትግረሚ ኣለኺ ዶ? እወ። በኣር ኣይትገረሚ፣ ኢነሃ ለይሰት ብነጀስ ኢሎም እዮም ሰይድና መሓመድ፣ ኢነሃ ምን ጠዋፊን ዓለይኩም ወጠዋፋት። ካብተን ዘወርቲ ወይ ዘወርወር ዝብላ ኣብ ማእከል ገዛ ንስኻትኩም ሕለኽለኽ ትብል ድሙሲ፣ ነጂሳ ኣይኮነትን ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ካብቲ ጥዑም ጠባዮም፣ ካብቲ ጥዑም መልእኽቲ ናቶም ረቢ ስብሓነ ወተዓላ ዝኸልከሎም፣ ዝኣዘዞም፣ እንታይ ኢሎም ነጊሮምና? ይኽልክሉና ነይሮም ነቲ እንስሳ ካብ ዓቕሚ ንላዕሉ ምስካም፣ ካብ ዓቕሚ ንላዕሉ፣ እወ፣ ኣብ ስራሕ ምእታው፣ ካብ ዓቕሚ ንላዕሉ ክተእትዎ ከለኻ እቲ እንስሳ ይደክም። ከምኡ እውን ክተጥምዮ ወይ ከዓኒ ኣብ ሕማቕ ክተብጽሖ ኣይግብኣካን እዩ። ስለዚ عن عبد الله بن جعفر قال أردفني رسول الله صلى الله عليه وسلم خلفه ذات يوم فدخل حائطا لرجل من الأنصار. ያኒ ሰይድና መሓመድ ዓለይሂ ሰላም ንዓብዱላህ ብን ጃዕፈር፣ ወዲ ሓወቦኦም ዝወልዶ፣ ዓብዱላህ ብን ጃዕፈር፣ ጃዕፈር ብን ኣቢ ጣልብ ወዲ ሓወቦኦም እዩ ንሰይድና መሓመድ፣ ዓብዱላህ ብን ጃዕፈር ወዲ ሓወቦኦም እዩ። እወ፣ ዓብዱላህ ብን ጃዕፈር ብን ኣቢ ጣልብ ወዲ ሓወቦኦም እዩ ንሰይድና መሓመድ ሰለላሁ ዐለይሂ ወሰለም። قال أردفني رسول الله صلى الله عليه وسلم خلفه ذات يوم فدخل حائطا لرجل من الأنصار. ሓኢጥ ሓዲቃ ማለት እዩ። ሓዲቃ ያኒ መዝረዓ ዘለዎ ኣትዮም። ፈምስ ኣተዉ ሰይድና መሓመድ ሰለላሁ ዐለይሂ ወሰለም ፈኢዛ ጀመል፣ ኣብ ማእከል እቲ ቡስታን ሓዲቃ ግመል ረኺቦም ሰይድና መሓመድ። فلما رأى النبي صلى الله عليه وسلم حن وذرفت عيناه. እቲ ግመል ብጣዕሚ ምስ ሰይድና መሓመድ ምስ ረኣየ በኽዩ። ናብ ሰይድና መሓመድ ጽግዕ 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 ኢሉ ከምዚ ሓናን ደልዩ ወይ ሓናን ዝተረፎ ወይ ሓናን ዝደለየ ካብ ሰይድና መሓመድ ዓለይሂ ሰላቱ ወሰላም። ዳሕራይ ሰይድና መሓመድ ቀሪቦሞ ጸቢቖም፣ فأتاه النبي صلى الله عليه وسلم فمسح ظفراه فسكت. ንብዓት ናይዚ ግመል እዚ ጅርብብ እንዳበለ ሰይድና መሓመድ ጸቢቖም ቀሪቦሞ፣ ኣብ ርእሱ ሒዞም ካብ ርእሱ ናብ ክሳዱ እንዳገበሩ ክሳዕ ታሕቲ ድርዝ ድርዝ ኣቢሎሞ፣ ፈስቕ ኢሉ ንብዓቱ ኣኪቡ ማለት እዩ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ من رب هذا الجمل؟ لمن هذا الجمل؟ من ربه؟ መን እዩ ዋንኡ? መን እዩ ዋንኡ እዚ ግመል እዚ? فجاء فتى من الأنصار፣ ሓደ ጎበዝ ካብ ኣንሳሪ መጺኡ። فقال لي يا رسول الله ኢልካ። فقال ኢሉ እቲ እዚ ጎበዝ እዚ لي يا رسول الله፣ ናተይ እዩ፣ እዚ ግመል እዚ ናተይ እዩ ኢሉ እዚ ሰብኣይ እዚ። ሕራይ ኢሎሞ ሰይድና መሓመድ፣ أفلا تتقي الله፣ ረብኻ ኣይትፈርሕን? في هذه البهيمة التي ملكك الله إياها፣ እዚ ግመል እዚ ረቢ ስብሓን ወተዓላ ኣብ ኢድካ ምሉክ ናቱ ዝሃበካሲ፣ ከምዚ ጌርካሲ ረብኻ ኣይትፈርሕን? فإنه شكا إلي إنك تجيعه وتؤدبه። تجيعه ያዕኒ ተጥምዮ፣ تؤدبه ድማ ካብ ሓቂ ንላዕሊ ከዓ ተስርሖ፣ ተትዕቦ። ኣይዋ፣ ተትዕቦ ኢሎም ሰይድና መሓመድ ዓለይሂ ሰላቱ ወሰላም። ንምንታይ ተጥምዮ? ንምንታይ ካብ ሓቂ ንላዕሊ ከዓ ተስርሖ? እዚ ገመል እዚ ይጠርዓልካ ኣሎ፣ ይኸሰካ ኣሎ ኢሎም። ረቢ ስብሓን ወተዓላ እዚ ግመል እዚ ኣብ ኢድካ ጥሪት ናትካ ከም ምዃኑ ረቢ ስብሓን ወተዓላ ሂብካ፣ ተዋህቦ ናይ ረቢ እዩ። ንምንታይ ጽቡቅ ጌርካ? ረብኻ ኣይትፈርሕን ኢሎም ሰይድና መሓመድ ዓለይሂ ሰላም ገኒሖሞ። ጠብዓን ሰይድና መሓመድ ዓለይሂ ሰላም ዝተፈላለየ ክእለት ረቢ ስብሓን ወተዓላ ሂብዎም፣ ምስ ግመል ተዛሪቦም፣ ምስ እንስሳታት እውን ካልእ ተዛሪቦም፣ እምኒ እውን ተዛሪብዎም፣ ኦም ከዓኒ በኽዩ ንሰይድና መሓመድ ዓለይሂ ሰላቱ ሰላም፣ ካብ ሰይድና መሓመድ ስለ ዝተፈላለየ። ኢዘን ሰይድና መሓመድ ሙዕጅዛት ናቶም ነዊሕ እዩ። ከምቲ ሰይድና ሱለይማን ዓለይሂ ሰላም ረቢ ስብሓን ወተዓላ ክእለት ዝሃቦ ቋንቋ ናይ ጻጸ ክሰምዕ፣ فتبسم ضاحكا من قولها ኢልካ። ሰይድና ሱለይማን እዚ ቋንቋ እዚ በርዱ ሰይድና መሓመድ ዓለይሂ ሰላም ቋንቋ ናይ ኣግማል ፍልጥ ነይሩ። ንሰይድና መሓመድ ምስ ረኣዮ እዚ ግመል እዚ ኣብኡ ከሎ በኽዩ። ከምዚ ሕጂ ተባሻጭዩ ዝነበረ እንስሳ ርኢኻ ኣለኻ፣ ዝፈትዎ ሰብ ክርኢ እንከሎ ዘብል ከምኡ እዩ። ምስ ረኣዮም ሰይድና መሓመድ በኽዩ፣ ዘርጠብጠብ ኢሉ በኽዩ። ፈሰይድና መሓመድ ዓለይሂ ሰላቱ ሰላም الرحمة المهداة وما أرسلناك كافة للعالمين። ፈሰይድና መሓመድ ዓለይሂ ሰላቱ ወሰላም ከምዚ ኢሎም ነዚ ኣንሳሪ፣ ንኣንሳሪ ከኣ ገኒሖሞ፣ ከምዚ ጌርካ ኣይግበርን እዩ ኢሎም ገኒሖሞ ኣዲቦም ንብለኩም። ብዙሕ ነገራት ተሪፉና ኣሎ። ግዜ ወዲእና፣ እንሻ ኣላህ ክንቅጽል ኢና። ሰይድና መሓመድ ዓለይሂ ሰላም ምስ እንስሳ ከመይ ገይሮም እናበሩ ነይሮም ክንዝክረልኩም። ድሓን የጽንሓና ክሳዕ ሰውኒ መን ዘሎ መዓልቲ ምሳና ኩኑ። ኩሉ ሻዕ ምሳና ተሳተፉ። ጀዛኩም ላህ ኸይር። ጽን ኢልኩም ብምስማዕኩም ረቢ ስብሓን ወተዓላ ይኽተበልና ወይኽተበኩም ኣጅሪ። እዚ እዩ ብሓቂ الاحتفال بالنبي عليه السلام ክበሃል ከሎ ትምህርቶም ምምሃር ወኣብ ተግባር ምውዓል፣ ንሓደ መዓልቲ ኣብ ዓመት ዘይኮነሲ ንምሉእ ህይወትና ክሳዕ ንመውት ንብለኩም። والله تعالى أحكم وأعلم، وصلى الله وسلم وبارك على نبينا محمد، والسلام عليكم ورحمة الله.